ሚካል። ብኮኾብ ተኸስተ። ሚካል። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከመይ ኣለኹም? እሞ ንሕጂ መበል ሻሙናይ ክፋል ተኸታታሊት ልብወለድ ዛንታ ሚካል ኢና ሒዝናልኩም መጺና ዘለና። ኣብ ዝሓለፈ ሻውዓይ ክፋል ዛንታና ቻንቹ ምስ ተመስገን ሻሂ ከም ዝሰተየትን ኣብ ሲነማ ኣትዮም ድማ ፊልም ከም ዝተዓዘቡ፣ ያፌት ድማ ወዲ ክላሳ ንቻንቹ ኮይኑ ብዓይኒ ፍቕሪ ከም ዝጥምታን እንተኾነ ንሳ ተስፋ ከም ዘይትህቦ፣ ፍቕሪ ንኽሰልጦ ድማ ብኻልእ መንገዲ ከም ዝፈተነ፣ ናብ ገዛውቲ ቻንቹ ኸይዱ ድማ ንሻሂ ከም ዝጋበዛን ሕራይ ከም ዝበለቶን ኢና ተኸታቲልና ነርና። ሻምናይ ክፋል ተኸታታሊት ልብወለድ ዛንታ ሚካል ትስዕብ። ነቲ ዝወርድ ዝነበረ ዛሕሊ ምጽዋር ዝሰኣኖ እዩ ዝመስል። ገዚፍ ጃኬት ተኸዲኑ ክልተ ኤዳው ኣብ ጅቡኡ የእትዩ እዩ ንሰፊሕ ጎልጎል ሰምበል ዝዕዘብ ዝነበረ። እቲ ቦታ መዕርፎ ነፈርቲ ጥራይ ዘይኮነ መዕረፊ ቁሪ ኮይኑ እዩ ዝስምዓካ። ኣብ ከባቢ ሰምበል ዝተደኮነ መዕርፎ ነፈርቲ ኣስመራ ዓለም ለኻዊ መዕርፎ ነፈርቲ እዩ። ዳንኤል ሓዉ ካብ ኣሜሪካ ዝመጽእ ስለ ዘለዎ እዩ ናብ መዕርፎ ነፈርቲ ኣስመራ ዝኸደ። ነፋሪት ተዓልበሉ ልክዕ ሰዓት 11 ናይ ምሸት እዩ። ነፋሪት ኣብ ሰማይ ምልሕ ምልሕ እናበለት ክትዝንቢ ጀመረት። ኣብ መዕርፎ ነፈርቲ ኣስመራ ተተኺሎም ዘለዉ መብራህቲ ነቲ ከባቢ ልክዕ ቀትሪ ጸሓይ ከም ዘላ ኣምሲሎሞ ነበሩ። ክልተ እዳው ኣብ ጅቡኡ የእትዩ ኣብ ሓንቲ ካብተን ተሪለን ዝነበራ ታክሲታት ጽግዕ ኢሉ የማዕዱ ነበረ። ነፋሪት ዓሊባ ነበረት። ገያሾ ናይ መገሻ ባልጅኦም እናጎተቱ ድሕሪ ዝተወሰነ ደቃይቕ ክውሕዙ ጀመሩ። ዳንኤል ንሓዉ ስለ ዝረኣዮ ናብኡ ገጹ እናቐረበ ብምኻድ፣ "ሚካኤለ!" በሎ ፍሽኽ እናበለ። "ዳኒ ሓወይ፣ ከመይ ኣለኻ?" ኢሉ ጥምጥም ኢሉ ሰዓሞ። ዝኾነ ሰብ ካብ ስደት ክመጽእ ከሎ ክቱር ናፍቖት ዓድን ስድራን ሓዚሉ እዩ ዝመጽእ። እቲ ኣብ ዓዲ ጓና ዝነበሮ ኣነባብራ ብጽምዋ ስለ ዝብላዕ፣ ነቶም ኣብ ዓዲ ዝገደፎም ቤተሰቡ ይኹን መተዓቢቱ መማህርቱ መግለጺ ብዘይርከቦ ናፍቖት እዩ ዝለሎም። "ከመይ ኣለኻ?" በሎ ሚካኤል ክምስ እናበለ። "ብጣዕሚ ጽቡቕ፣ ብዘይካ ናፍቖትካ እምበር" በሎ ዳንኤል ነቲ ሒዝዎ ዝመጸ ባልጃ ጎሲሱ እናወሰደ። ብኮንትራት ታክሲ ካብ መዕርፎ ነፈርቲ ኣስመራ ናብ ማእከል ከተማ ተዓዝሩ። በቲ ብየማን ጸጋም ብኣግራብ ዝተሸፈነ ቅጥራን ኣቢሎም ብፋብሪካ ኦሞ ብጎኑ ብምሕላፍ ንህንጻታት እንዳ ኮርያን ሆቴል እንዳ ወዲ ዓይባይን ኣስመራ ፓላስን ንመናድቕ ቀጽሪ ኤክስፖ ብምሕላፍ ናብ ትራቮሎ ተጸንበሩ። ኣብቲ እዋን እቲ ብዘይካ መካይን ኮድ 1 ብብዝሒ ድማ ታክሲታት ተዘይኮይኑ ንጣር ንጣር ኢኻ ሰብ እትርኢ። ዳንኤል ንጽባሒቱ ትምህርቲ ኣተወን ንዘዝመጸ ጋሻ ከእንግድ ወዓለ። ካብ ደገ ዝመጸ ሓዉ እውን ከዕልሎ ደልዩ ነይሩ እዩ፣ ግና ዕድል ዝበሃል ኣይረኸበን። መቸም ነታ መዓልቲ እቲኣ ላዕልን ታሕትን እናበለ የዕረባ። ናብ ትምህርቲ ድማ ኣንጊሁ ኣተወ። ምስ ተመስገን ድማ ተራኸቡ። "ከመይ መጺኡ ሚካኤል ሓውኻ?" ኣብ ክላስ ኮፍ እናበሉ እዩ። "ብጣዕሚ ጽቡቕ። እዞም ካብ ደገ ዝመጹ ኩሉ ነገር ኣብዛ ዓዲ ቀሊል ኮይኑ እዩ ዝስምዖም" ወሰኸ ዳንኤል። "ዋ፣ ካብ ምንታይ ይኸውን ትብሎ? ገለ ዘይተፈልጠ ምስጢር ከይሃለወ ይተርፍኒ። ካብዛ ዓዲ ዘዝኸደ ናይዛ ዓዲ መነባብሮ ይኹን ካልእ ማልእ ከምዛ ዘይነበሮ እዩ ዝኸውን" ኢሉ ተመስገን ካርካር ኢሉ ሰሓቐ። "እዚ እሞ መዓስ ዘነይት ኮይኑ? ኣብ ወጻኢ ይኹን ኣብዛ ዓዲ ኩሉ ምንባር ክሳብ ዝኾነ ካልእ መግለጺ ይህብዎ እንተለዉ ይጋገዩ ኣለዉ። ወዲ ሰብ ኣብዛ ዓለም ክመጽእ ከሎ ጥራይ ነብሱ ምዃኑ እውን ረሲዖሞ ኣለዉ ማለት እዩ" በለ ዳንኤል። መምህር ማዕጾ ከፊቱ ኣተወ። ናይ ኣነስቴዝያ ትምህርቲ ጀሚሮም እዮም። እቲ መደብ ድማ ናይ 4 ወርሒ ብግብርን ብክልስ ሓሳብን እዩ ተወጢኑ እዩ ዘሎ። ሓንቲ ቃል ክትሓልፍ ኣይደልዩን እዮም። ዝተመደበሎም ክፍለ ግዜ ኣኺሉ ዕረፍቲ ወጹ። "ሚካል ደኣ እንታይ በለትካ?" በሎ ዳንኤል ክምስ እናበለ። "ከምቲ ዝበልካኒ ኮይኑ ብፍላጥ እያ ገይራቶ ኸይዳ" በሎ ተመስገን። "ከመይ ልባም ሰብ እያ በጃኻ? ኣብዚ ሎሚ ግዜ መን ኣሎ ከምዚ ናታ ኣብ ዘይተወድአ መጻኢኡ ዘይተፈልጠ ከምዚ ዝገብር? ልክዕ እዩ፣ ሰብ ሓገዝ ይገብር እዩ። ክገብር እንከሎ ኣበይ ይገብር ኣለኹ ኸዓ ዝፈልጥ ኮይኑ ይስምዓኒ። ስለዚ ተመስገን ዓርከይ፣ ሕያወይቲ ፍጥረት ኣምላኽ ቀሪቡልካ ኣሎ እሞ ኣተሓሕዛ ጸብቐላ በሎ ዳንኤል። ክልቲኦም ሻሂ ሰትዩ ነበሩ። ገና ክላስ ክኣትዉ እዮም። ጽዑቕ ትምህርቲ እዮም ዝወስዱ ዘለዉ። ዝተመደበሎም ናይ ዕረፍቲ ግዜ ኣኺሉ ናብ ክፍሊ ኣተዉ። ናይ ምሸት ኮይኑ ምስ ተፈደሱ ከም ናይ ወትሩ ልማዶም እናዕለሉ ብሓባር ተጓዓዙ። ኣብታ ወትሩ ዝፈላለዩላ ከባቢ ሸል ዕቑባ ሃይለ ጥቓ ባርሊኖ ነናብ ኣንፊ ገዝኦም ተፈላለዩ። ንኽልቲኦም እዛ ቦታ ማእከላይ ቦታ እያ። ተመስገን ብጎኒ ወንጌላዊ ቤተ ክርስቲያን ሉተራን ኣቢሉ ናብ ዕዳጋ ሓሙስ ገጹ ኸደ። ዳንኤል ድማ ጽርግያ ሰጊሩ ብጎኒ ቤት ትምህርቲ ጃል ኣቢሉ ናብ ጣባ ዘደይብ ዓቐብ ሒዙ ኸደ። ጥቓ ቤት ጽሕፈት ፍቼ ላቦሮ ይገዝኡ። ገዛ ምስ ኣተወ ምስ ኩሎም ስድራ ቤቱ ተሓወሰ። "ስራሕ ከመይ ውዒሉ ዳና ሓወይ?" በሎ ሚካኤለ። "ጽቡቕ ማይክ ሓወይ፣ ነፋስ ኣስመራ ከመይ ተቐቢሉካ?" በሎ ዳንኤል። "ወል ኣስመራ ጥዕምቲ እንድያ፣ እንታይ ባህሊት ኮይና?" በሎ ሚካኤለ ዘረብኡ ብምቕጻል። "ን10 መዓልቲ እየ መፅየ ዘለኹ እሞ ጽባሕ ናይ ምሸት መኪና ክንካረድ የለ ኣለኹ፣ ብኡ ኣቢልና ኸዓ ንዕልል" በሎም። "ጽቡቕ ሕራይ፣ ጽባሕ ካብ ትምህርቲ ኣብ ግዜ ዕረፍቲ እየ ክመጸካ፣ ኣብ ገዛ ተጸበየኒ ኢኻ" በሎ ዳንኤል። ክልቲኦም እውን ተሰማምዑ። ሰዓት 10 ምስ ኮነ እያ ተበራቢራ። ጥራይ ነብሳ ከም ዝደቀሰት ሽዑ እያ ፈሊጣ። ከምዛ ሰብ ዝሪኣ ዘሎ መሲልዋ ከም ኢራብ ዘሊላ ብምትንሳእ ናብ ውሽጢ ኮቦርታኣ ኣተወት። የዒንታ ናብ ኩሉ ኹርናዓት ናይቲ ገዛ ኮለል ኣበለቶ። ኣብ ጣውላ ዝዛሒሉ ዝነበረ ብኬርታት ከምኡውን ኣብ ባኮ ዝኣተወ ማሪዋና ባኮ ሽጋራ ሮዝማን ሪኣ ከተንቀጥቅጥ ጀመረት። ከምኡውን ክዳውንታ ኣብ ሳሎን ተደርቢዩ ረጅቤቱኣ ናይ ውሽጢ ስሪኣ ኣብ መሬት ወዲቑ ተዓዘበት። ትማሊ እንታይ ከም ዝተፈጸመ ክትዝክር ኢላ ኣእምሮኣ ኣብ ስራሕ ጸመደቶ። ኩሉ ነገር ሕውስውስ በላ። ቴድሮስ ናብ ገዛኣ ከም ዘምጽኣቶ ኣዳዕዲዓ እያ ትፈልጥ። ነቲ ብኮቦርታ ተሸፊኑ ዝነበረ ኣካላታ ብየእዳዋ ዳህሰሰቶ። ካብ ዓራታ ሓፊላ ክዳውንታ ለበሰት። ነቲ ዛሕዛሕ ኣትይዎ ዝነበረ ገዛ ከተላዕሎ ጀመረት። እቲ ሕፉርን ክቡርን ዝነበረ ገዛ ትክ ተዓብሊኹ ነበረ። ነቲ ኣብ ጣውላ ዝነበረ ጥርሙዝ ዊስኪ ኣብ ቦትኡ መለሰቶ። ነታ ባኮ ሽጋራን ነቲ ማሪዋናን ዝተባህለ ሓሽሽ ኣብ መደቀሲኣ ወሲዳ ኣብ ቦርስኣ ኣተወቶ። ነቲ መሃኖን ጠፊእዎ ዝነበረ ገዛ ኣጸራርያ ወደአት። ጥራይ ነብሳ ኣብ ልዕሊ ዓራት ምሕዳራ ከሕስባ ጀመረ። ወላ እኳ ቅድሚ ሕጂ ኣብ ከምኡ ዓለም ትንበር፣ እዚ ናይ ሎሚ ግን ፍልይ ዝበለ እዩ። ቴድሮስ ምስ ኣሓዲሩ ድዩ ኣሓደርን ክትፈልጥ ኣይከኣለትን። ንገዛኣ ከም ዘምጽኣቶን ድራር በሊዖም መስተ ክሰትዩን ማሪዋና ክስሕቡን ጥራያ ትዝክር። ናይ ብድሕሪኡ ዝነበረ ፍጻመ ግን ምዝካር ኣበያ። ኣካላታ ድኽምክም ኢልዋ ነበረ። ሚካል ነብሳ ተሓጽበት። ሎሚ እውን ንበይና እያ ኣብቲ ገዛ ክትሓድር። ውዳሰ ጽባሕ እያ ክትመጽእ። ኣብ ዓራታ ደይባ ድማ ክትድቅስ ሃቀነት። ግን ድቃስ ክመጽ ኣይከኣለን። ቃላትን መልክዕን ተመስገን ኣብ ኣእምሮኣ እናተመላለሰ ኣሸገራ። ተመስገን ንኹሉ ዘለዎ ኣበር ምስ ፈለጠ ብዓይኒ ሕልናኣ ክትቀርጾ ምስ ፈተነት ምድረ ሰማይ ጸልመት በላ። ብህይወታ ኸላ ሲኦል ዝወሓጠ ኮይኑ ተሰማዓ። ኣብ መደቀሲኣ ኮይና ድማ ክልተ ክልተ ሓሰበት። ገና ፍርቂ መዓልቲ እዩ ኣኺሉ ዘሎ። ጠላዕ ግዜ እዩ ዘለዋ። ንበይና ኣብ ጽምዋ። ተመስገን ኣብ ትምህርቲ ከም ዘለዎን ትፈልጥ እያ። ቴሌፎን ጭር ኢላ ምስ ኣቃልሐት ልባ ፈግ በለት። ናይ ልባ ክኸውን ድማ ተመነየት። "ሄሎ፣ ሄሎ ሚካል ጓለይ፣ ክብሪ ኣቤ" በለ ኣቦኣ እዩ ደዊሉ ካብ ኣሜሪካ። "ሃይ ባባ" በለት ብዝተደፋነቐ ቃላት። ምስቲ ኣትያቶ ዝነበረት ሓሳብ ተደራቢ ናፍቖት ስድራ ቤታ ተወሲኽዎ ስለ ዝኾነ እያ ሕንቕንቕ ኢላ። "ከመይ ኣለኺ? ኣደይ ከመይ ኣላ?" "ጽቡቕ ኣላ። ሕጂ እኮ የላን፣ ቀብሪ ናብ ዓድና ከይዳ ኣላ። ንስኺ ኸ ደሓን ዲኺ ሞዛ ጓለይ?" "ኣነ ጽቡቕ ኣለኹ ብዘይካ ናፍቖትኩም ባባ።" "ሓቅኺ ሚካለይ፣ ሕጂ ግን ድሕሪ ጽባሕ ክመጽእ ስለ ዝኾንኩ እየ ዝድውል ዘለኹ።" "ናይ ብሓቂ ዲኻ ባባ?" በለት ሓጎሳ ኣብ ገጻ እናተነበ። "እወ ክመጽእ እየ። መኪና ሒዝኪ ሰዓት 11 ተቐበልኒ። ነደይ ከኣ ንገርያ፣ ሃንደበት ከይኮና። ቻው" ኢሉ ንጓሉ ተፋነዋ። ሚካል ኣብ ሳሎን ከይዳ ኮፍ በለት። ነቲ ኣብ ልባ ንግስነት ኣዊጁ ዘሎ ኣፍቃሪኣ ተመስገን ክትነግሮ ከም ዘለዋ ወሰነት። ቀዳም ስለ ዝነበረ ኣብ ትምህርቲ ከም ዘሎ ፈለጠት። ክዳውንታ ክትቅይር ድማ ናብ መደቀሲኣ ኸደት። ድሮ ክዳውንታ ቀያይራ ማዕጾ ከፊታ መኪና ደገ ኣውፂኣ ማዕጾ ዓጽያ ተበገሰት። ኣብቲ ተመስገን ዝመሃረሉ ቦታ በጺሓ ነቶም ካቦት ዝተኸድኑ ዋርድያ ቀሪባ ተወከሰቶም። ኣብኡ ከም ትጸንሕ ሓቢሮም ድማ ጸውዑላ። "ተሜ!" ኢላ ሕቑፍ ኣበለቶ። ብኩነታታ ዝተገረመ ይመስል ቀው ኢሉ እንዳጠመታ፣ "ደሓን ዲኺ ሚካለይ?" በላ ተመስገን። "ናፊቐካ፣ ገጽካ ርኢ ክብለካ እየ መጽየ። ንዓናይ መኪና ኮይና ንዕል" በለቶ። ተመስገን መልሲ ዝበሃል ከይሃባ ኣሰር ኣሰራ ሰዓበ። "ሓሚምኪ ዲኺ? ገጽኪ ፍጹም ኣይተበርሃንን ዘሎ" በላ ተመስገን እናጠመታ። "ወላ ሓንቲ ኮንኩን፣ ከምኡ ዳ መሲልካ ኮይኑ እምበር።" "ኖ፣ ብሩህ ገጽኪ ጸምሊው ኣሎ። ብዝኾነ በዓልቲ ጥዕና ክትኮንለይ እየ ዝደሊ ሚካለይ። ክሳብ ክንደይ ከም ዘፍቅረክ ትፈልጥ ዶ? ፍቕርኻ ልዕሊ ናተይ ከም ዘይምዘንከ ትፈልጥ ዶ ንስኻ? ክልቴና ሚዛናዊ ፍቕሪ እዩ ዘለና። ኣነስ ኣብ በይነይ መሲሉኒ ነይሩ" በላ ተመስገን። "እንተዘየፍቀረካ ኸ ናብዚ ዘምጽእ እንታይ ኣለኒ? እታ ሓንቲ ህይወተይ ኣብ ትሕቲኻን ኣብ ትሕቲ ፈጣርን እያ ዘላ።" ተመስገን ፍሽኽ በለ። ሚካል ዘረባኣ ቀጸለት። "ኣባባ ድሕሪ ጽባሕ ክመጽእ እዩ፣ ነዚኣ ክነግረካ እየ መጽየ።" "ብጣዕሚ ጽቡቕ እምበር፣ ናፍቖትካ ኸማን ዘለቕ ይብለልኪ። እሞ ክላስ ክኣቱ በል ቻው" በላ። "ኦኬ ሕራይ" ኢላ ስሕብ ኣቢላ ኣብ ከንፈሩ ሰዓመቶ። ካብ መኪና ወሪዱ ናብ ቤት ትምህርቲ ኣተወ። ሚካል ድማ ናብ ገዝኣ ተመርቀፈት። "እንታይ እየ ዝገብሮ? ካብ ተመስገን ተፈለየ ክነብር ከም ዘይክእል ውሽጠይ ይነግረኒ ኣሎ። ግን ተመስገን እዚ ብድሕሪኡ ዝገብሮ ዘለኹ እንተፈሊጡ እንታይ ከም ዝብል ርዱእ ነገር እዩ። እንድዕ መቸም ኣምላኽ ባዕልኻ ኣለኻ። ኩሉ ነገር ኣረኪበካ ኣለኹ በቃ" በለት ሚካል ብውሽጣ ከይተሰወጣ ንነብሳ እናወቐሰት። ሰንበት እዩ ነይሩ። ሰማያዊት ፓጃሮ ዝዓይነታ መኪና ሰዓት 6 ይኸውን ብማእከላይ ባሕቲ መስከረም መጽያ ናብ ጎደና ሓርነት ተጸንበረት። ናይ ክራይ መኪና እያ ነይራ። ኣብ ውሽጣ ድማ ክልተ ሰባት ነበሩ። ነቲ ላዕልን ታሕትን ዝብል ዝነበረ ህዝቢ ብመስኮት የዒንቶም ልኢኾም ይዕዘብዎ ነበሩ። እዞም ኣብታ መኪና ዝነበሩ ክልተ ሰባት የሕዋት ዳንኤልን ሚካኤልን እዮም። ኣብ ከባቢ ካቴድራል ዘላ ሴማፎሮ ቀይሕ መብራህቲ ስለ ዝወልዐት ደው በለት። መኪና ዝመርሕ ዝነበረ እቲ ካብ ኣሜሪካ ዝመጸ ሚካኤል ሓዉ ንዳንኤል እዩ። "ኣበይ ደኣ ፓርኪንግ ክንገብር ኢና? እዚ ሃገር ከም ኣሜሪካ ኣይኮነን" በሎ ሚካኤል ንዳንኤል ሓዉ። "ከም ኣሜሪካ ክኸውን ትጽበ እንተለኻ ጌና ኣለኻ እየ ዝብለካ። ምኽንያቱ ንሶም ንምዕባለ ኣብ ጠርዚ በጺሖም ኣብ ዘለውሉ ግዜ፣ ንሕና ጌና ሕጂ ኣብ ምምዕባል ንርከብ ህዝቢ ከመይ ኢልና ማዕረ ክንከውን ትሓስብ ኣለኻ?" በሎ ዳንኤል ምስ ተመስገን ዝተዘራረብዎ ብውሽጡ እናዘከረ። ቀጠልያ መብራህቲ ምስ ተወልዐት ናብ ሲቲ ፓርክ ገጾም ጉዕዞኦም ቀጸሉ። ንየማን ብምዕጻፍ ብጎኒ ባር ሮያልን ኣልባ ቢስትሮን ብጎኒ ፖስት ኦፊስ ገይሮም ድማ ናብቲ ብብዝሒ መካይን ዝዕሸጋሉ ኣብ ግዜ ሃይለ ስላሴ ሓወልቲ ዘርኣይ ደረስ ዝነበረ ነታ ፓጃሮ መኪና ምስ ተናቑ ዝነበራ መካይን ጸንበርዋ። እዚ ዓቢ ሜዳ ብቐጥራን ዝተለበጠ ብህንጻ ፖስት ቤት፣ ብህንጻ ባንክ ኣባይትን ንግድን ብዘመነ ጥልያን ባንካ ዲ ሮማ ተባሂሉ ዝጽዋዕ ዝነበረ፣ ብታሕቲ ወገን ብኤምባሲ ሃገረ ፈረንሳ፣ ብባንኪ ኤርትራ፣ ብየማን ጎኑ ድማ ፓናሮማ ካፈን ፋርማሲ ቁጽሪ 1 ተኸፊትሉ ዘሎ ብእንዳ ታሌሮ ህንጻ፣ ኣብ ማእከል እቲ ብቐጥራን ዝተለበጠ ጎልጎል ዓንዲ መብራህቲ ናይ ጎደና ኣላ። ካብ መኪና ወሪዶም ናብ ማእከል ጎደና ሓርነት ተጸንበሩ። ሚካኤል ኣብ ካልኣይ ዓመቱ እዩ ዝመጽእ ዘሎ። ክልቲኦም የሕዋት ደኣ ይኹን እምበር ኣብ ኣተሓሳስባ ፍልልይ ኣለዎም፣ ወላ ባህርያት። ሚካኤል ዘይከም ዳንኤል ዝተረኣዮ እዩ ዝዛረብ። ንስለ ዘረባ ኢሉ እዩ ዝዛረብ ዝበሃል ስለ ዘለዎ ኣይኮነን ዝዛረብ። ለባማት ዝበሃል ስለ ዘለዎም ክዛረቡ እንከለዉ፣ ዓያሹ ግና ክዛረቡ ስለ ዘለዎም እዮም ዝዛረቡ። ምስ ዳንኤል ሓዉ ዝዳረግ ዓቕሚ የብሉን። ዕሽው ዝበለ ኮይኑ እዩ ዝስምዓካ። ግን ኣብቲ ምዕቡል ቀዳማይ ዓለም ስለ ዝነብር ገዛእ ርእሱ እውን ምዕብልቲ ገይሩ እዩ ዝወስዳ። ኣብኡ ዘሕልፎ ህይወትን ናብራን ኣብ ኤርትራ ካልእ ሕጉስ ህይወት ስለ ዝቕይረሉ፣ ነቲ ብሓንጎል ዝበልጾ ሰብ መሃይም ገይሩ እዩ ዝቖጽሮ። መብዛሕትኡ ሃብታም ሰብ ፈላጥ ኮይኑ እዩ ዝስምዖ። ሃብታም ሰብ ጥበበኛ ይመስሎ፣ ግናኸ ኣእምሮ ዘለዎ ድኻ ሰብ እዩ ዝዕዘቦ። ክልቲኦም የሕዋት ናብ ኣምባሳደር ሆቴል ኣተዉ። ኣምባሳደር ኣብ ፊት ቤተ ክርስቲያን ጥልያን ማለት ካቴድራል ዝርከብ ኮይኑ በዓል ሸውዓተ ደርቢ እዩ። ጽባቐ ኣስመራ ክውን ካብ ዝገበሩ ህንጻታት ሓደ እዩ። ኣብ ታሕተዋይ ስፍራ ዘሎ ግፍሕ ዝበለ መዘናግዒ ቦታ ኣብ መንደቕ ካብ ዝተጸግዐ ኩርስታት ኮፍ በሉ። ባንኮ ናይቲ ገዛ ክትኣቱ እንከለኻ ብጸጋም ወገን እዩ ዘሎ። ክልቲኦም ኣሕዋት ቢራ ኣዚዞም ከዕልሉ ጀመሩ። "እንታይ ትሓስብ ኣለኻ?" ኢሉ ሓተቶ ሚካኤል ንዳንኤል። "ኣባህላኻ ኣይተረዳንን። ማለተይሲ ብዛዕባ መርዓ እምበር።" "ዋ፣ ንስኻ ዘይተመርዓኻ ኣነ ከመይ ገይረ ክምርዖ ትሓተኒ ኣለኻ? መጀመርያ ናትካ ሕሰብ" በሎ ዳንኤል ፍሽኽ እናበለ። "እርምቲ ጓል ኣበይ ትረክብ ሎሚ?" "ዋ፣ ዘይተበገስካሉ እምበር መሊአን። ኣብቲ ትነብረሉ ዘለኻ ኸማን ኣይትስእንን፣ ይትረፍ ኣብ ኤርትራ።" "ናው፣ ኣብ ኣሜሪካ እሞ ብፍጹም ዘይሕሰብ እዩ" ኢሉ ቢኬርኡ ብምልዓል ቢራ መዓጎ ሚካኤል። ሓደ ኢሎም ዝጀመርዎ ቢራ ኣርባዕተ በጽሑ። ሚካኤል ናብ ዳንኤል እናጠመተ፣ "እዚ ቢራ ኣይተሰማምዓንን ዘሎ፣ ዊስኪ ክሰቲ እየ" ኢሉ ኣሳሳይት ብኢዱ ጸዊዑ ኣዘዘ። "ኣብኡ ተወሊደን ዝዓበያ ደቂ ሃገርና የለዋን ድየን ወይሲ ካብዚ ዓዲ ዝኸዳ?" "ዳኒ ሓወይ፣ ኤሮጳውያን ኣብዚ ንሕና ዘለናዮ ኣብ ባህሊ ዝተመርኮሰ ኣካይዳ የለውን። ባህሎም ዝርግርግ ኣትይዎ። ምቁጽጻር ዝበሃል ነገር የለን። ዝኾነ ሰብ 18 ዓመት ተመሊኡ ድላዩ ክገብር መሰል ኣለዎ። ስድራ ቤቱ ተዛሪቦሞ ኣየስምዕዎን እዮም። ኣብ ኤርትራ ከም ዘሎ ድዩ? በዚኣ ኸኣ ኣብኡ ዝኣተወ ጋሻ ስደተኛ ቀልጢፉ ዝጽሎ።" ዝኣዘዛ ዊስኪ ኣልዒሉ ሰተየላ። "ጽናሕ እሞ" ኢሉ ሓፊሉ ናብታ ስፍራ ካሴር ከይዱ ቴሌፎን ከተሓባበሮ ተወከሳ። ካሽር ዝነበረት ሄዋን ድማ ብምቕሉል ኣቀባብላ ተሓባበረቶ። ምስ ደወለ ድማ ኣመስጊኑ ናብ ቦትኡ ተመልሰ። ንኣሳሳይ ጸዊዑ ሓንቲ ቢራ ዳብል ዊስኪ ዋይት ሆርስ ኣዘዘ። ክልቲኦም ኣሕዋት ደስ ደስ ኢልዎም ነበሩ። "ሓንቲ ኣብነት ክህበካ እየ። እዛ ቴሌፎን ዝደወልኩላ ጓል ኣብ ኣሜሪካ እየ ዝፈልጣ። ኣቦኣ መሳርሕተይ እዩ። ሕጂ ኣብ ኣስመራ እያ ትነብር ዘላ። ድሕሪ ፍርቂ ሰዓት ክትመጽእ እያ። ብጣዕሚ ጽብቕቲ ፍጥረት። ኣብቲ ትመሃረሉ ዝነበረት ዩኒቨርሲቲ ብስማ ዝጽዋዕ ሰብ ኣይነበረን። ጸላም ዕንቁ እዮም ዝብልዋ ዝነበሩ" ኢሉ ዊስኪ ጨለጠ። ዳንኤል እውን ቢርኡ ሰተየ። ብጽሞና እዩ ዝከታተሎ ዘሎ። ሚካኤል ዘረብኡ ቀጸለ። "ይገርመካ እዩ ዳኒ ሓወይ፣ ንእስነት ክበሃል ከሎ ኣብዛ ሃገር ዕዳ እዩ ይብልዎ። ንእስነት ኣብ ኣሜሪካ ግን ነብሰ ቅትለት ክትብሎ ይሓይሽ። ኣቦኣ እዩ ናብዚ ብሓይሊ ሰዲድዋ።" "ስለምንታይ ግን?" ሓተተ ዳንኤል። "ናብኡ እንድየ ክመጸካ ደልየ ዘለኹ። ምስ ሓደ ኣሜሪካዊ ኣብ ዩኒቨርሲቲ መማህርታ ብፍቕሪ ዓበድበድ ይኣትዋ። ገና ንእሽተይ ከላ እዩ። እቲ ዕድመ ማለት 19 ኣብ ሃገርና እዩ ንእሽቶ ንብሎ እምበር ኣብ ኣሜሪካስ ዓቢ እዩ። ካብ ትመሃሮ ዘይትመሃሮ በዚሑ። ፈቖዶ ናይት ክለብ ክትሓድር ጀሚራ። ሽጋራ ምስታይ ከም ልሙድ ነገር እዩ። ሓሽሽ ክትወስድ ጀሚራ። ብኣካይድኣ ዘይተሓጎሱ ኤርትራውያን ክንደይ ግዜ ዓገብ ዘይበልዋ። ኣነ ንባዕለይ ብዙሕ ጽዒረ። ጓል ግን ዝሰምዕ እዝኒ ኣይነበራን። ድሓር ግን ኣቦኣ ባዕሉ ሒዝዋ መጺኡ ኣብዚ ገዲፍዋ ከይዱ። ሕጂ ካብ እትመጽእ ዳርጋ ካልኣይ ዓመታ ትቃረብ ኣላ ማለት እዩ" ኢሉ ሚካኤል ዊስኪ ሰተየ። ክቱር ህንጡይነት ኣብ ልቡ ዘሕደረ ዳንኤል ብዛንታኣ ኣመና ሓዘነ። ደቂ ኣንስትዮ ብቐጻሊ ዝውጽዓ ፍጥረት ምዃነን ይፈልጥ እዩ። ኮይኑ ግን ክትሰምዖ ከለኻ ሰባት ደንገጽቲ ስለ ዝኾኑ ልቦም ይትንከፍ። "መን እዩ ኸ ሽማ?" በሎ። ሚካኤል ስማ ክነግሮ ኣፉ ከፊቱ "ሚ" ኢሉ ከይወድአ ግን ክትኣቱ ስለ ዝረኣያ መጽያ በሎ ፍሽኽ እናበለ። ጸሊም ሕብሪ ዘለዎ ጎና ክዳን ልዕሊ ብርካ ዝበጽሕ፣ ጻዕዳ ናይ ላዕሊ ካብ መንኩብ ናብ መንኩብ ዘይሽፍን፣ ብዘይካ እቲ ቀይሕ ሕብሪ ዘለዎ ናይ ረጅቤቶ ናብ ዝባና ዝወረደ ንኣጥባታ ተወጢሩ ዝሓቖፈ ተኸዲና ብጸጋም ኢዳ ቦርሳን ጃኬትን ኣንጠልጢላ ኣተወት። ዳንኤል ዝባኑ ሂብዋ ስለ ዝነበረ ምስ ክቱር ህንጡይነቱ ተገምጢሉ ክሪኣ ኣይደፈረን። ኣብ ጥቕኦም ምስ በጽሐት ድማ ሚካል በላ ሚካኤል። እዛ ስም እዚኣ ንዳንኤል ኣእምሮኡ ኳሕኳሓቶ። "ሚካኤል" ኢላ ሰዓመቶ። "ኮፍ በሊ" በላ ሚካኤል። "እዚ ከኣ ዳንኤል ይበሃል፣ ሓወይ እዩ" ኢሉ ከላልያ ምስ በለ ሚካል ስንብድ በለት። "ዳንኤል ዲኻ ኸ?" በለቶ ፍሽኽ እናበለት። "ሚካል፣ ከመይ ኣለኺ?" በላ ንሱ እውን ፍሽኽ እናበለ። ሚካኤል ኣብ መንጎ ብምእታው ድማ፣ "እዋ፣ ትፋለጡ ዲኹም?" በሎም። "እወ፣ ንፋለጥ ኢና" ኢሉ መለሰ ዳንኤል። ጌና ስንባድኡ ምውጻእ ኣብይዎ ነበረ። ኣሳሳይት መጽያ ተኣዚዛታ ኸደት። ሚካኤል እዩ ባዕሉ ዊስኪ ኣዚዙላ። ዝተኣዘዘ ዊስኪ ይኹን ቢራ ድማ መጸ። ዕላል ሚካኤልን ሚካልን ተጀመረ። ሚካል ንተመስገን ኣብ ቤት ትምህርቱ ከይዳ ምስ ረኸበቶ ናብ ገዛ ምስ ተመልሰት እያ ኣጋ ምሸት ሚካኤል ዝደወለላ። ናይ ምውፃእ መደብ ኣይነበራን። ሚካኤል ምስ ደወለላ ግን ተዘናጊዐ ዘይመጽእ ንበይነይ ዶ ሕልምልም ክብል ከምስ ኮይነ ብምባል እያ ዝወፀት። መስተ ይደጋግሙ ነበሩ። ብዕላል ሚካኤለ ቀልባ ዝተሰርቀት ሚካል መስተ ተወሲኽዎ ኣብ ከባቢኣ ዘለዉ ሰባት ይትረፍ ነቲ ኣብ ማኣዲ ኣብ ጣውላ ምስ ኣተቐሚጡ ዘሎ ዳንኤል ረሳዓቶ። ካብ ቦርስኣ ሽጋራ ኣውፂኣ ድማ ሽጋራ ወልዐት። ኣብዚ ግዜ እዚ ሚካኤለ ዝፈልጦ ሰብ ረኺቡ ካብኣቶም ተፈልዩ ተንሲኡ ነበረ። ሚካል፣ ትገብርዮ ዘለኺ ይርዳእክ ኣሎ? ኣነ እኮ ዳንኤል ዓርኪ ተመስገን እየ። በላ መጻኢ ተመስገን ቅጅል እናበሎ ነታ ዝወላዓታ ሽጋራ ኣጥፊኣ ንብዓት ሰዓራ። ዳንኤል ሓወይ፣ ኣነ ጸገም ኣለኒ። ጸገመይ ነዊሕ ታሪኽ ኣለዎ። ንተመስገን ልዕሊ ነፍሰይ እየ ዘፍቅሮ። ብዘይ ብኡ ዝነብር ኮይኑ ይስምዓንን። ብዛዕባይ ሚካኤል ልዕሊ ኢልካ ይኸውን እዩ። በለቶ ካብ ቦርስኣ ሶፍት ውፂኣ ንብዓታ እናደረዘት። ዳንኤል ትብሎ ዘላ ሓቂ ምዃኑ ኣይከሓደን። ኣቐዲሙ ብዛዕባኣ ካብ ሓዉ ሰሚዕዎ ነይሩ እዩ። ተመስገን ይፈልጥ ድዩ? ኣይፈልጥን እዩ። ንሱ ንኸይፈልጥ ብዙሕ እየ ዝጥንቀቕ። ንሱ እንተፈሊጡ ከመይ ከም ዝኸውን ኣይጠፍኣካን እዩ። ስለዚ በጃኻ ከይትነግሮ ቃል እተወለይ በለቶም። እቲ ዝገርመኒ ክንደይ ኣዋርሒ ጌርኩም ስጋብ ሕጂ ዘይምፍላጥ እዩ። ሚካል፣ ሕጂ ንዓይ ትሕስውኒ። ኣነ ማለት ንሱ፣ ንሱ ማለት ከዓ ኣነ ምዃንና ትዝንግዑ የብለን ኢሉ ዘረብኡ ከይወድአ እንከሎ ሚካኤል ሓዉ መጸ። ጋይስ፣ ኣለኹም ዶ? ኢሎም ሚካኤለ ዊስኪ እናሰተየ ናብ ሚካል እናጠመተ ድማ ካብቲ ናይ ጃማይካውያን ኣብ ካንሸሎኦም ከም ሓምሊ ዝዘርእዎ ደኣ ገዲፍክዮ ዲኺ? በላ ብኬርኡ እናለዓለ። ያ፣ ብዙሕ ኣይርከብን እዩ ብዛ ዓዲ፣ ከም ኣሜሪካ ኣይኮነን። ተደሊኻ ግን ክበካ ይኽእል እየ በለቶ ናብ ዳንኤል እናጠመተት። ክብረ ኣብ ከ ይመጽእ ኣሎ ዶ? እወ፣ ድሕሪ ጽባሕ ከማን ክኣቱ እዩ። ድሕሪ ምባል ዘረባኣ ብምቕጻል፣ እሞ ከተምስዩ ኢኹም ትመስሉ፣ ኣነ ገዛ ክኸይድ በለቶም። ዋ፣ ጽንሒ፣ ብሓንሳብ ኢና ንወፅእ። ሸይነ እሞ ክመጽእ እየ። ሚካኤል ሓፊሉ ኸደ። ሚካል፣ ንተመስገን ክሓብኣሉ ይክእልኒ። ምናልባት ንስኺ እንተሓጊዝክን ኣነ እውን ዘይሕግዘክ ኣብነት የብለይን። ስለዚ ንሓደ ሰሙን ዝኸውን ዕድል ክበኪ እየ። ማለተይ ወይ ክተቋርፅዮ ወይ ድማ ብጋህዲ ወሲንኪ ጸገም ክትነግርዮ። ካብኡ ንላዕሊ ግን ንተመስገን ክኸስሮ ይደለኒ። ከምቲ ንስኺ ክትከስርዮ ዘይትደሊ ኣነ እውን ክኸስሮ ይደለኒ። በሊ ቴሌፎንኩም ሃብኒ ኢሉ ካብ ዳሕረዋይ ጅቡኡ ቢሮ ኣውፅአ። ሚካል ቁፅርታት ሃበቶ። ቃል እተወለይ በል ከም ዘይትነግሮ በለቶም። ንስኺ ኸዓ ቃል እተወለይ ኣብዛ ሓደ ሰሙን ሓደ ኢኹም ትውስኒ። ቃል ይኹነኒ፣ ኣነ እውን ቃል ይኹነኒ። ተሰማምዑ። ሚካኤለ መጺኡ ኮፍ በለ። ንኣሳሳይት ጸዊዑ ሕሳብ ከፊሎም ተመራሪሖም ካብ ኣምባሳደር ሆቴል ወፂኦም ናብ ጎደና ሓርነት ተጸንበሩ። ከነብጽሓኪ ኢና ሚካል፣ መኪና ሒዘ ኣለኹ በላ ሚካኤለ ጽርግያ ሰጊሮም ናብ ጸጋም ገጾም እናኸዱ። ሚካኤል ኣብ ሓሳብ ኣትዩ ነቲ ሓሊፉ ዝረአ ምንቅስቓስ ሰብ ገሊኦም ዝሰኸሩ ሰንከልከል እናበሉ ዝኸዱ ከምኡ እውን ነተን ተሪለን ዝነበራ በብዓይነተን ታክስታት ይዕዘብ ነበረ። የቐኒየለይ ሚኪ፣ መኪና ኣላትኒ። ደውለለይ ጥራይ ሻ ክንሰቲ ኢና። ንዝኽሪ ንድሕሪት መሊስካ ንምሲኻ በለቶ። ዘረባኣ ብምቕጻል መኪናይ ኣብዚኣ ዘላ ናተይ ኢላ ብኢዳ ናብ መንገዲ ኣየር ኤርትራ ብህንጻ እንዳ ፋሌታ ዝፍለጥ ሓበረቶ። ህንጻ ፋሌታ ብኣርባዕቲኡ ማእዘን ሓደ ዓይነት ቅርጽን ቅድን ዘለዎ ህንጻ እዩ። ጽርግያ ቆሪጾም ኣብ ጥቓ መኪናኣ ምስ በጽሐት ተሰናበትዋ። ክልቲኦም ኣሕዋት ናብ መኪንኦም ዘላቶ ኣምርሑ። ፍርቂ ለይቲ ከም ዝኣኸለ ደወል ካቴድራል ደወለት። ኣብቲ እዋን እቲ ምንቅስቓስ ሰባት ስሕው ዝበለ እዩ። ዘፍርህ ነገር ግን የለን። ደረትካ ነፊሕካ እትዛወረላን እትሕጎሰላን እያ ከተማ ኣስመራ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ሻሙናይ ክፋል ተኸታታሊት ልቢ ወለድ ዛንታ ሚካል ኣብዚ ክንዛዝብ ኢና። ምርኻብና ኣብ ታሽዓይ ክፋል እዩ ክኸውን። ክሳብ ሽዑ ኣብ ዘለኹሞ ሰላምን ጥዕናን ዝሰፈኖ ቅነ ንምነየልኩም። ኣብ ኮመንት ርእይቶኹም ምጽሓፍ ድማ ኣይትረስዑ። ሰሰናዩ።